ሰላም ክቡራት ሰማዕቲ፣ ሎሚ ሓሙስ 25 ሚያዝያ 2024 እዩ። ምክትታልኩም ብኽብሪ እናዓደምና ኣርእስታት ዜና ከነቐድም። ሬድዮ ኤረና፣ ናጻ ድምጺ ኤርትራውያን። ምብራቕ ሱዳን ቀቢላ ብን ዓመር መበቆሎም ኤርትራ ስለ ዝኾነ ዜግነት ሱዳን ክሕደጉ ኣለዎም ዝበለ ሓላፊ ጸጥታ ነበር ናዕቢ ብምጉህሃር ይኽሰስ። ጅቡቲ ኢትዮጵያውያን ስደተኛታት ጽዒና ዝነበረት ጃልባ ብምጥሓላ ብውሕዱ 21 ሰባት ሞይቶም። ቀይሕ ባሕሪ ሓንቲ ናይ ንግዲ መርከብ ካብ መጥቃዕቲ ንስክላ ኣምሊጣ። ዜና ብዝርዝር። ኣብ ምብራቕ ሱዳን ዝርከቡ ዜጋታት ሱዳን መበቆሎም ካብ ካልእ ሃገር ስለ ዝኾነ ዜግነት ሱዳን ክሕደጉ ኣለዎም ዝበለ ሓላፊ ጸጥታ እቲ ዞባ ነበር ብርጋደር ባድረዲን ዓብደልሓክም ናዕቢ ብምልዕዓል ተኸሲሱ። ንሱ ምስ ራድዮ ኦምዱርማን ኣብ ዝገበሮ ቃለ መጠይቕ፣ ብፍላይ ብን ዓመርን ሓባብን ካብ ኤርትራ ዝፈለሱ ምዃኖም ብምእማት እዩ ዜግነቶም ክሕደጉ ኣለዎም ዝበለ። ኣብቲ ዝገበሮ ቃለ መጠይቕ፣ ሓያሎ ላዕለዎት ሓለፍቲ መንግስትን ዞባ ምብራቕን ሱዳን፣ ኤርትራ ካብ ዝመበቆሎም ቢን ዓመርን ሓባብን ዝተባህሉ ቀቢላታት ከም ዝመጹ እዩ ብኣብነት ጠቒሱ። ምብራቕ ሱዳን ንቀቢላታት ሃደንደዋን ብን ዓሚርን ዘጣመረ ብሄረ ቤጃን ራሻይዳን ብዓብላልነት ዝነብርዎ ዞባ እዩ። ብፍላይ ኣብ መንጎቶም ቋንቋ ብዳዌት ዝዛረቡ ብተለምዶ ሕዳርብ ዝበሃሉ ሃደንደዋን ትግሬ ዝቋንቋኦም ብን ዓመርን ንነዊሕ እዋን ዝቐጸለ ግጭታት ክካየድ ምጽንሑ ይፍለጥ። ብርጋደር ባድረዲን ዓብደልሓከም ብፍላይ ነቶም ብን ዓመርን ሓባብን ዝቐቢሎም ነበርቲ ምብራቕ ሱዳን ዝኾኑ ዜጋታት እታ ሃገር ነጺሉ፣ መበቆሎም ወጻእተኛታት ስለ ዝኾኑ ዜግነት ሱዳን ክሕደጉ ኣለዎም ምባሉ ኣብቲ ዞባ ሓድሽ ምትፍናን ስለ ዝፈጠረ፣ ሓለፍቲ እታ ነቲ ቃለ መጠይቕ ዘቃልሐት ራድዮ ብዛዕባ እቲ ጉዳይ መብርሂታት ንምሃብን ወግዓዊ ይቕሬታ ንምሕታትን ናብ ካርቱምን ፖርት ሱዳንን ከም ዝተንቀሳቐሱ ተሓቢሩ። ሃገራዊ ድሕነትን ጸጥታን ሱዳን ብወገኑ፣ እቲ ወኪሉ ኣብ ዞባ ከሰላ ነበር ብጥሮታ ዝተፋነወ ምዃኑ ብምጥቃስ፣ እቲ ዝሃቦ መግለጺ ይኹን ዘካየዶ ቃለ መጠይቕ ንመርገጺ እቲ ትካል ዘይውክል ናይ ውልቁ ምዃኑ እዩ ኣስሚሩሉ። ኣብ ገማግም ባሕሪ ጅቡቲ ኢትዮጵያውያን ስደተኛታት ጽዒና ዝነበረት ጃልባ ብሰሉስ 23 ሚያዝያ ብምጥሓላ ቆልዑን ደቂ ኣንስትዮን ዝርከብዎም ብውሕዱ 21 ሰባት ከም ዝሞቱ ሕቡራት ሃገራት ኣፍሊጡ። 33 ሰባት ብህይወት ከም ዝደሓኑ ዝሓበረ ኣህጉራዊ ማሕበር ስደተኛታት፣ ናይ 23 ሰባት ሃለዋቶም ተሳኢኑ ይድለዩ ምህላዎም ኣመልኪቱ። እታ ጃልባ ልዕሊ 70 ኣብ የመን ዝጸንሑ ኢትዮጵያውያን ስደተኛታት ሒዛ እናተመልሰት እንከላ ኣብ ገማግም ባሕሪ ጅቡቲ ጥሒላ። ኣብ ዝሓለፈ ቅንያት እውን ብተመሳሳሊ 38 ኢትዮጵያውያን ስደተኛታት ኣብ ገማግም ባሕሪ ጅቡቲ ከም ዝጠሓሉ እቲ ኣህጉራዊ ትካል ገሊጹ እዩ። ኣብ ዝሓለፈ ዓመት ናብ የመን ካብ ዝሰገሩ ኣስታት 100,000 ስደተኛታት ሃገራት ቀርኒ ኣፍሪቃ፣ እቶም 79 ሚእታዊት ኢትዮጵያውያን ክኾኑ እንከለዉ፣ ብኻልኣይ ደረጃ ድማ ዜጋታት ሶማል ይስርዑ። መንግስቲ ኢትዮጵያ ምስ ኣህጉራዊ ማሕበር ስደተኛታት ብምዃን ኣብ ሕማቕ ኩነታት ንዝርከቡ ዜጋታቱ ንምምላስ ፈተነታት ዘካይድ እኳ እንተኾነ፣ በብእዋኑ ናብ የመን ናይ ዝስደዱ ብዝሒ ኢትዮጵያውያን ግና ደው ክብል ኣይከኣለን። ብቀይሕ ባሕሪ እትሓልፍ ዝነበረት ናይ ንግዲ መርከብ ካብ ዝተተኮሰላ ሚሳይላት ካብ መጥቃዕቲ ንስክላ ከም ዘምለጠት ተሓቢሩ። እታ ዛጊት ዋንነታ ዘይተነጸረ መርከብ ብረቡዕ 24 ሚያዝያ ኣብ ክሊ ማይ መጻብቦ ባብ ኤል መንደብ ኣብ ዝበጽሓትሉ እዋን እዩ ኣብ ከባቢኣ ምፍንጃራት ኣጋጢሙ። ኣብ ብሪጣንያ ዝመደበሩ ንጸጥታ ባሕርን ናይ ንግዲ መራኽብን ዝከታተል UKMTO ዝተባህለ ትካል ብዘቕረቦ ጸብጻብ፣ ኣብታ መርከብ ይኹን ሰራሕተኛታታ ዝወረደ ጉድኣት የለን። ሑቲ ናይ የመን ኣብ ልዕሊ መራኽብ ዝጀመሮ መጥቃዕታት ብዝለዓለ ናህሩ ኣብ ዝቕጽለሉ ዘሎ እዋን፣ ፈረንሳን ጀርመንን ዝርከበን ሃገራት ኤውሮጳ ተልእኾአን ከይዛዘማ መራኽብ ኲናተን ካብ ቀይሕ ባሕሪ ይስሕባ ኣለዋ። ምስሓብ መራኽብ ኲናት ኤውሮጳ ንሑቲ ፍናን ሂብዎ ከም ዘሎ ዝተፈላለያ መርበባት ይጠቕሳ። ክቡራት ሰማዕትና፣ ዜና ተዛዚሙ ኣሎ።